ምድሪ ክበሃል ሰሚዕኩም ዶ ትፈልጡ? ሎሚ ናብኡ ገጽና ኢና ከነቕንዕ ወሲንና ዘለና። ካብቲ ንሕና እንነብረሉ ክፋል ዓለም ርሒቖም ኣሎ ዝበሃል ተፈጥሮኣዊ ጽባቐ ወኒኖም፣ ሰላማዊት ሃገር መስሪቶም፣ ልዑል ደረጃ ብሉጽነት ዘለዎ ናብራ ንዝነብሩ ደቂ ሰባት ንምርኣይ ኣብዛ ኣብ ጫፍ ክፋላት ዓለምና እትርከብ ሃገር ተረኺብና ኣለና። ቅንዕ እንተበልካ ርኢኻ ዘይትጸግቦ ግሩም ለምለም መሬት፣ የማን ጸጋምካ ግልጽ እንተበልካ ድማ ርእይ ውዒልካዮን ሓዲርካዮን ዘይጽገብ ጽሩይን ብሩህን ባሕሪ። ጥንታዊ ተፈጥሮኣ ዓቂባ ትጓዓዝ ዘላ ሃገር ኮይና፣ ኣብ ገነት ዘለኻ ክሳብ ዝመስለካ ብጽባቐኣን ተፈጥሮኣዊ ትርኢታን እተፍዝዘካ ኣዝያ ፍልይቲ ሃገር። ኣብ ሓደ መዓልቲ ጥራይ ንግሆ ኣብ በረድ ኣንሸራቲትካን ኣብቲ ውቁብ መንጫዕጫዕታታ ተዘናጊዕካን ኣብ ግዜ ቀትሪ ናብ ምድረ በዳ በጺሕካን ኣብቲ ንጹህ ቀላያታ ሓምቢስካን ምሸት ዓለምለኻዊ ደረጅኡ ኣብ ዝሓለወ ዘመናዊ ሬስቶራንት ድራርካ ክትበልዓላ ትኽእል ንፈተውቲ እግሪ ጉዕዞ፣ ምንሽርታት በረድን ጸወታታት ማይን ገነት ተባሂላ ክትግለጽ እትኽእል ማራኺት ሃገር እውን እያ። ሃገረ ኒውዚላንድ። ምስ ኒውዚላንድ ዝመሳሰል ስም ዘለወን ብዙሓት ሃገራት እየን ዘለዋ። ኣይስላንድ፣ ኣየርላንድ፣ ግሪንላንድ፣ ስዊዘርላንድን ስዋዚላንድን ዝበሃላ ሃገራት ድማ ገለ ክጥቀሳ ዝኽእላ እየን። እዛ ሎሚ እንድህስሳ ሃገረ ኒውዚላንድ ግን ካብ ብከላ ነጻ ዝኾነ ኣየር ዘለዋን ንጥዕና ደቂ ሰባት ዝሰማምዑ ሩባታት ዘለዋን እያ። 30 ሚእታዊት ካብ መሬታ ብሃገር ደረጃ ዝተሓዝአ ሓለዋ ዝግበረሉ ሕሩም ሕዛእቲ እዩ። 80 ሚእታዊት ሓይሊ ኤሌክትሪክ ካብ ተሓዳሲ ጸዓት እያ ትረኽቦ። ኒውዚላንድ ብምዕቃብ ኣከባቢ፣ ኣጠቓቕማ መሬትን በቲ እትኽተሎ ውጽኢታዊ ስርዓተ ሕርሻን እውን ወትሩ እትውደስ ሃገር እያ። እዚ ብሉጽነታ ድማ ኣብ ዓለምና ካብ ዘለዋ ብፍርያት ውጽኢት እንስሳ ዝኾኑ ነገራት ፍሉጣት ዝኾና ሃገራት ሓንቲ ከም እትኸውን እዩ ገይርዋ። ኒውዚላንድ ልዑል መጠን ዘለዎ ስጋን ውጽኢት ጸባ ዝኾኑ ነገራትን እተፍሪ ሃገር እያ። ንብዝሒ ቁጽሪ ዜጋታታ ብዕጽፊ ዝበልጾ መጓሰ ከብትን ብሓሙሽተ ዕጽፊ ዝበዝሕ መጓሰ ኣባጊዕን እውን ዘለዋ እያ። ልዕሊ ኩሉ ድማ መሬታ ተመን ይኹን ካልእ ንዕኡ ዝመስሉ መርዛማት ለመምቲ ዘይርከብዎ ኣዝዩ ንጹህ እዩ። ኒውዚላንድ ኣብ ዓለምና ካብ ዘለዋ ሃገራት እታ እንኮ ዝኾነ ዓይነት ተመን ዘይርከባ ሃገር እያ። ብስፍሓት መሬት ዋላ እኳ ካብታ 69 ሚልዮን ህዝቢ ዘለዋ ዓባይ ብሪጣንያ እትዓቢ እንተኾነት፣ ህዝቢ ሃገረ ኒውዚላንድ ግን 5.3 ሚልዮን ጥራይ ይብዝሖም። ኒውዚላንድ ኲናት፣ ሽበራን ቅትለትን ዘይስምዓላ ሃገር እያ። መረጋገጺ ምስ እትደሊ፣ ነቲ ዓመታዊ ዝወጽእ ዝርዝር ኣስማት ዝበዝሐ ሰላም ዘለወን ሃገራት ክትርኢ ትኽእል። ኒውዚላንድ ዝተረጋግአ ፖለቲካዊ ስርዓት ዘለዋ ሃገር ኮይና፣ መንግስቲ ድማ ንዜጋታቱ ነጻ ናይ ሕክምና ኣገልግሎት ይቕርብ። እዚ ጥራይ ዘይኮነ ግን፣ ዝኾነ ነታ ሃገር ንምብጻሕ ናብታ ሃገር ዝኣተወ ሰብ ሃንደበታዊ ሓደጋ ይኹን ሕማም ምስ ዘጋጥሞ ነጻ ናይ ሕክምና ኣገልግሎት ክረክብ ይኽእል። ኒውዚላንድ ንህጻናት ልዑል ደረጃ ዘለዎ ትምህርቲ ብምቕራብን ወለዲ ስራሕን ውልቃዊ ናብራን ኣሳንዮም ዝነብርሉ መንገድታት ብምጥጣሕን እውን ኣዝያ ዝተመስገነት ሃገር እያ። ከተማታታ እውን ወትሩ ኣብ ዝርዝር ኣስማት ክትነብረለን ምቹኣት ተባሂለን ዝጥቀሳ ከተማታት ዝሰፍራ እየን። ናብ ኒውዚላንድ ምምጻእ ቀሊል ኣይኮነን። ምኽንያቱ ካብ ኩለን ሃገራት ዓለም ርሒቓ ተደኪና ዘላ ሃገር እያ። ካብ ኒውዚላንድ ወጺእካ ሰብ ዝነብረሉ ናይ ቀረባ ቦታ ንምርካብ ብውሕዱ ንኣስታት 2000 ኪሎ ሜተር ክትጓዓዝ ኣለካ። ነተን ኣስታት 1000 ኪሎ ሜተር ርሒቐን ዝርከባ ኒው ካሊዶንያን ቶንጋን ዝበሃላ ሃገራት ምስ ሓለፍካየን፣ ናብ ኒውዚላንድ ዝቐረበት ዓባይ ወይ ድማ ፍልጥቲ ክትበሃል እትከኣል ሃገር ኣውስትራልያ እያ። ኣብዚ ጫፍ ክፋል ዓለምና ግን ብኸምዚ እንዕዘቦ ዘለና ጸብሒ ደርሆ፣ ኣሕምልትን ካልእ ዓይነት መግቢ ሓበሻን ብምቕራብ ንዓማዊሎም ጆባእ ዝብሉን ኣብያተ ክርስትያናት ከፊቶም ነቲ ዝመጹሉ ባህሊ ዝመሳሰል ህይወት መስሪቶም ዝነብሩ ወገናትና ኣለዉ ክበሃል ግን ዘገርም ዶ ኣይኮነን? ብዛዕባ እዚ ጸኒሕና ብሰፊሑ ክንምለሶ ኢና። ነዛ ሃገር ክበጽሓ ኣለኒ ብምባል ሳንጣኹም ቅድሚ ምጥርናፍኩም ግን ገለ ኣገደስቲ ሓበሬታ ወስ ከነብለልኩም ኢና። ሰናይ ጻንሖት። ኒውዚላንድ ብጂኦግራፍያዊ ኣቀማምጣኣ ደሴታት ሰሜንን ደቡብን ተባሂላ ኣብ ክልተ እያ ትኽፈል። ሰሜናዊ ደሴት ዓበይቲ ከተማታታ ዝርከቡሉን 75 ሚእታዊት ካብ ዜጋታታ ዝነብሩሉን ክፋል ዋላ ደኣ ይኹን እምበር፣ ብስፍሓት መሬት ግን እቲ ዝነኣሰ እዩ። ደቡባዊ ደሴት ብኣንጻሩ ብስፍሓቱ ዝዓበየ ኮይኑ፣ ውሑዳት ነበርቲ ዘለዎ፣ ብሰንኪ ተፈጥሮኣዊ ጽባቐኡ ግን በጻሕቲ ዓለምና ብብዝሒ ዝበጽሕዎ ደሴት እዩ። ሕጂ ኣብታ ሰሜናዊት ደሴት ኣብ ሰሜናዊ ክፋል ተደኪና ኣብ እትርከብ ከተማ ኦክላንድ ኢና ተረኺብና ዘለና። ኦክላንድ ዝዓበየት ከተማ ሃገረ ኒውዚላንድ እያ። 1.7 ሚልዮን ነበርቲ ድማ ኣለዋ። ኦክላንድ ኣብቲ ቀደም ግዜ ርእሰ ከተማ እታ ሃገር እያ ነይራ። ጂኦግራፊያዊ ኣቀማምጣኣ ነቶም ኣብ ደቡብ ዝርከቡ ዜጋታት ርሑቕ ብምዃኑ ናይ ርእሰ ከተማነት መዓርጋ ወላ ደኣ ትመንጠል እምበር፣ ነቲ ሒዛቶ ዝነበረት መዲና ቁጠባ ሃገረ ኒውዚላንድ ዝብል መዓርግ ግን ክሳብ ሎሚ ዓቂባቶ ትኸይድ ዘላ ከተማ እያ። ኦክላንድ ን37 ሚእታዊት ካብ ጠቕላላ ሃብቲ ሃገረ ኒውዚላንድ እተመንጩ ከተማ እያ። ኣብ መብዛሕትአን ከተማታት ዓለምና ልሙድ ብዘይኮነ መንገዲ እውን ወናኒት ክልተ ወደባት እያ። ልዑል መጠን ብዝሒ ዘለወን ጃልባታት ዝርከባኣ ከተማ ብምዃና እውን ናይ ጃልባታት ከተማ ብዝብል ቅጽል ስም እያ ትጽዋዕ። በቲ ፈጺሙ ክግመት ዘይከኣል ኩነታት ኣየራ እውን ትፍለጥ እያ። በዚ ምኽንያት እዮም ድማ ነበርታ ንኣርባዕቲኡ ወቕትታት ኣብ ሓደ መዓልቲ ከም እተስተማቕሮ እትገብር ከተማ ብምባል ዝጠቕስዋ። ንግሆ ምስ ተሳእካ ጸሓይ ኦክላንድ ኩልዕ ኢላ ደሚቓ ክትሪኣ ትኽእል። ድምቀታ ርኢኻ ሙቖት ዘለዎ መዓልቲ እዩ ክኸውን ብምባል ፎኪስ ማልያ ጌርካ እትወጽእ ግን ንኹነታት ኣየር ከተማ ኦክላንድ ዘይትፈልጥ ጋሻ ምስ እትኸውን ጥራይ እዩ። ምኽንያቱ ሰማያት ኦክላንድ መዓስ ከም ዝነጉድን መዓስ ኣይሂ ማይ ከም ዘዝንብን ፈጺሙ ዘይፍለጥ፣ ንነበርቲ እታ ከተማ ከይተረፈ ዘገረመ እዩ። ስለ ዝኾነ ድማ እዮም ነበርቲ እታ ከተማ ጽቡቕ ኣሎ ሕማቕ ኣሎ ብምባል ወትሩ ኣብ ኢዶም ጃኬት ኣንጠልጢሎም ዝረኣዩ። እዚ ኣብቲ ጸሓይ ዘላትሉ ግዜ ከይተረፈ ከተግብርዎ ብሰብ ሞያ ጥዕና ዝወሃቦም ምኽሪ እዩ። ነበርቲ ሃገረ ኣውስትራልያ ምስ እትኾኑ ስሊፕ ስሎፕ ስላፕ እንታይ ማለት ምዃኑ ትፈልጥዎ ትኾኑ ኢኹም። ኣብ ኒውዚላንድ ኩሉ ሰብ ክኽተሎ ዝምከር ሜላ ህይወት እዩ። ስሊፕ ስሎፕ ስላፕ ኤንድ ድራፕ እዩ ዝበሃል። እቲ ብሰንኪ ምርቃቕ ቀጸላ ኦዞን ናብ ምድሪ ሰሊኹ ዝኣቱ ጸሓይ እትልእኾ ኣልትራቫዮለት ዝበሃል ካንሰርን ካልእ ናይ ቆርበት ሕማማትን ዘምጽእ ጸርግን ኣብ ልዕሊ ዜጋታት ምእንቲ ከይዓልብ ብ1980ታት ብኣውስትራልያ ዝተጀመረ ጎስጓስ እዩ። ንምሉእ ሰውነትካ ዝሽፍን ልብሲ ምልባስ፣ ሳንስክሪን ምልካይን ቆቢዕ ምግባርን ድማ መምርሒ ናይቲ ጎስጓስ እዩ። CBD ወይ ድማ ሰንትራል ቢዝነስ ዲስትሪክት ኣብ GDP ኒውዚላንድ ናይ 8 ሚእታዊት ኣበርክቶ ዘለዎም ዓበይቲ ናይ ንግዲ ትካላት ዝርከብሉ፣ እቶም ግኑን ስም ዘለዎም ስካይ ታወር፣ ኩን ስትሪት፣ ኣውቴዋ ስኩዌር፣ ዊንድሃም ስትሪት፣ ዩኒቨርሲቲ ኦፍ ኦክላንድን ብሪታማር ትራንስፖርት ሰንተርን ዝሓቖፈ ሰማይ ጠቀስ ህንጻታት ዝርከብሉ፣ ዓበይትን ክቡራትን መራኽብ ዝዕሸጋሉ፣ ኣብ ግዜ ምሸት ዕሙር ምንቅስቓስ ዝረኣየሉ ሕምብርቲ ከተማ ኦክላንድ ተባሂሉ ዝግለጽ እዩ። ፖንሰንቢ ካፈ፣ ሬስቶራንታትን ባራትን ኣቲኻ ርግእ ኢልካ ንምዝንጋዕ፣ ኒው ማርኬት ካብ ዓበይቲ ሞላት ኒውዚላንድ ፋሽን ዝኾኑ ክዳውንቲ ንምሽማት፣ ማውንት ኤደን ድማ ብርኽ ኢልካ ንብምልእታ እታ ከተማ ንምርኣይ ተመረጽቲ ስፍራታት እዮም። ድልድል ሃርቦር ንስካይ ታወር ስዒቡ መለለዪ ምልክት ከተማ ኦክላንድ እዩ። ኣብ ኦክላንድ ካብ ቦታ ናብ ቦታ ንምንቅስቓስ ኣገልግሎት መጓዓዝያ ባስ ቀንዲ ተመራጺ ምንጪ እዩ። ን70 ሚእታዊት እታ ከተማ ድማ የጓዓዕዝ። ዋላ ደኣ ናይ ጉዕዞ መስመራተን ውሱን ይኹን፣ ርሕቕ ንዝበሉ ከባቢታት ምስ ማእከል ከተማ ዘራኽባ ካብ ቀረባ ግዜ ጀሚሩ ብፍጥነት ኣብ ምህናጽ ዝርከብ መስመራት ባቡር ዘለዋ ከተማ እውን እያ። እቲ ካብ ኩሉ ፍልይ ዝበለ ግሩም ትርኢት ዘለዎ ግን እቲ ብጀላቡ ዝግበር ኣገልግሎት መጓዓዝያ እዩ። እቲ ነዚ ኩሉ ኣገባባት መጓዓዝያ ዘመሓድር ትካል ኦክላንድ ትራንስፖርት ወይ ድማ AT እዩ ዝበሃል። ብዘይ ናይ ዝኾነ ይኹን ሰብ ሓገዝ ተጠቀምቲ ኩሎም ዓይነታት ኣገልግሎት መጓዓዝያ ምእንቲ ክትኮኑ ድማ ናብ ከተማ ኦክላንድ እትው ምስ በልኩም ነቲ AT ሞባይል ተባሂሉ ዝጽዋዕ ናይቲ ትካል መተግበሪ ወይ ድማ ኣፕሊኬሽን ምውራድ ኣይትረስዑ። ርእሰ ከተማ ሃገረ ኒውዚላንድ ዝኾነት ዌሊንግተን እታ ንእሽተይን ምጭውትን ከተማ ተባሂላ እያ ትፍለጥ። ነበርታ ግን ዊንዲ ዌሊ ብምባል እዮም ዝጸውዕዋ። ንፋስ ዝበዝሓ ከተማ እያ። ካብ ነፋሪት ምስ ወረድካ ቅድሚ ዝኾነ ይኹን ሰብ ንፋስ እታ ከተማ እዩ ሓቒፉ ሰላም ዝብለካ። ዌሊንግተን ኣብ ሰሜናዊት ደሴት እትርከብ ኣስታት 215,000 ነበርቲ ዘለዋ ከተማ እያ። ጂኦግራፊያዊ ኣቀማምጣ እዛ ከተማ ንኹሉ ስፍራታት እታ ሃገር ዝምችእን ኣብ ማእከል ዝርከብን ብምዃኑ ናይ ርእሰ ከተማ መዓርግ ክትረክብ ካብ ዝገበር እዩ። ብብዝሒ ቡን ዝስተየላ ከተማ እውን እያ። ደም ነበርታ እንተዝምርመር ቡንን ቢራን ዝበዝሖ ኮይኑ ምተረኽበ ተባሂሉ እውን ይጭረቐሎም እዩ። እቲ ኣብ መላእ ዓለም ግኑን ተፈላጥነት ዘለዎ ፍላት ዋይት ተባሂሉ ዝፍለጥ ዓይነት እስፕሬሶ ኣብዚ ኣብ ከተማ ዌሊንግተን ብባሪስታታት እታ ከተማ ዝተማህዘ እዩ። ጎደና ኪባ ድማ ነዚ ዘረጋግጸልና እዩ። ናብ ፊደል ካፈ ኣቲኻ ቡን ዝበዝሖ ፍላት ዋይት ፊት እንዳበልካ፣ ናብ ባር ሃቫና ኣቲኻ ቢራ እንዳመዓኳ ድማ ከተረጋግጽ ትኽእል። ካብ ካልኦት ከተማታት ኒውዚላንድ ፍልይ ብዝበለ መንገዲ ድማ ከተማ ዌሊንግተን ቅልጥፍ ዝበለ ህርመት ዘለዋ እያ። ጻዕቂ ምንቅስቓስ ሰባት ዝረኣያ ናይ ምሸት ህይወት ወይ ድማ ናይት ላይፍ ዝምዕርገላ ኣብ ጽብብ ዝበለ ስፍሓት መሬት ብርክት ዝበለ ብዝሒ ሰብ ሓቒፋ እትርከብ ኣዝያ ምጭውቲ ከተማ እያ። ዋላ ደኣ ዊሊስ ስትሪትን ማእከላውያን ላምፕቶፕ ኩንን ማእከላውያን ሰፈራት እታ ከተማ ይኹኑ፣ ህርመት ልቢ ከተማ ዌሊንግተን ምዃኑ ዝንገረሉ ግን ጎደና ኪባ እዩ። ኣብ ሰብ ዝተመርኮሰ ጻዕቂ ምንቅስቓስ ዘለዎ ከባቢ ድማ እዩ። እዚ ከባቢ ኪባ ዝብል ስም ክጥመቕ ዝኸኣለ ብ1940ታት እዩ ነይሩ። ኪባ እታ ንከተማ ዌሊንግተን ዝመስረቱ ናይ መጀመርያ ኤውሮጳውያን ሰፋሮ ሒዛ ዝመጸት መርከብ እንግሊዝ እያ። ሰውራ ሃገረ ኪባ ኣብ መላእ ዓለም ገኒኑ ኣብ ዝነበረሉ እዋን ድማ እቶም ግኑን ስም ዘለዎም ፊደል ካፈን ባር ሃቫናን ኣብ ጎደናታታ ስሞም ክገንንን ብዙሓት ዓማዊል ከአንግዱን ጀመሩ። እዛ ከተማ መዲና ፖለቲካ እታ ሃገር ኮይና፣ እቲ ቆፎ ንህቢ ተባሂሉ ዝፍለጥ ህንጻ ፓርላማ ኒውዚላንድ ድማ ምልክት እታ ከተማ እዩ። ቲ ፓፓ ብዘመናዊ ቴክኖሎጂ ዝተደገፈ ብዛዕባ ባህሊ፣ ታሪኽን ተፈጥሮኣዊ ጸጋን እታ ሃገር ጽቡቕ ግንዛበ ክህልወካ ዝገብር ዝዓበየ ሙዝየም ሃገረ ኒውዚላንድ እዩ። ከተማ ዌሊንግተን ኣብ ገምገም ባሕሪ ብምዕራፍ ጸሓይ ክትዓርብ እንከላ ንምዕዛባ ናይ ጎደና መግቢ እንዳኳማሳዕካ ዎክ ንምግባር ኣዝያ ምችእቲ ከተማ እያ። ካብ ማእከላይ ክፋል እታ ከተማ መጓዓዝያ ገመድ ማለት ቴሌፈሪካ ተሳፊርካ ናብ ዌሊንግተን ቦታኒክ ጋርደን ብምኻድ ሓፈሻዊ ትርኢት እታ ከተማ ንምዕዛብ፣ ኣብ መዓልትታት ዕረፍቲ ድማ ናብ ጎቦ ቪክቶርያ ብምድያብ ንመዘከርታ ዝኸውን ስእልታት ምትራፍ ገለ ካብቶም ናብ ከተማ ዌሊንግተን ምስ መጻእካ ከየስተማቐርካዮም ክትምለስ ዘይብልካ ነገራት እዮም። ናብ ህዝቢ እታ ሃገር ዝያዳ ዘቀራርበካን ንስታይል ኣነባብርኦም ብዝለዓለ መንገዲ ክትፈልጦ ምስ እትደልን ግን መዓልቲ ሰንበት ምስ ኣኸለ ናብቲ ኣብታ ከተማ ዝርከብ ማእከል ዕዳጋ ሓረስቶት ኪድ። ካብ ቦታ ሕርሻ ብቐጥታ ተቐንጢቦም ዝመጹ በቶም ዘፍረይዎም ሓረስቶት ዝሽየጡ ፍረሽ ፍሩታታት ዝሽየጥሉ ብዙሕ ምንቅስቓስ ናይ ሰባት ዝረኣዮ ህይወት ዘለዎ ማእከል ዕዳጋ እዩ። ንላዕሊ ጠሚትካ ሰማይ ጠቀስ እምባታት፣ ንፊትካ እንተጠመትካ ሰማያዊ ቀላይ፣ ኣብ ማእከሉ ድማ ምጭውቲ ሰላማዊት ከተማ ምስ እትርኢ ናብ መዲና ስፖርተኛታት ሃገረ ኒውዚላንድ ዝኾነት ከተማ ኩንስታውን ብሰላም ኣቲኻ ኣለኻ ማለት እዩ። ከተማ ኩንስታውን መሰረታ ኣብ ጽላት ቱሪዝም ጌራ ዝተሃንጸት ኣብ ደቡባዊ ደሴት እትርከብ ብተፈጥሮኣዊ ጽባቐ ዝተዓደለት 30,000 ነበርቲ ዘለዋ ከተማ እያ። ንበጻሕቲ እታ ከተማ ኣብ ቁጽሪ የእቲኻ ግን ብዝሒ ነበርታ ብዕጽፊ እዩ ዝዓቢ። ውጽእ ውጽእ ምባል እትፈቱ ዓይነት ሰብ ምስ እትኸውን ኩንስታውን ገነት ኮይና ክትስምዓካ ትኽእል እያ። ብቐጢን ገመድ ተኣሲርካ ብኸምዚ ንዕዘቦ ዘለና ካብ ሰማያት ናብ ታሕቲ ምውርዋር፣ ኣብ ቀላያት እታ ከተማ ብጃልባታት ምብራር፣ ኣብ በረድ ምንሽርታት ወይ ድማ ነዋሕቲ እምባታት ምሕኳርን ምድያብን ገለ ካብቶም ኣብ ከተማ ኩንስታውን ዝርከቡ ናይ መዘናግዒ ኣማራጺታት እዮም። ኣብ ግዜ ሓጋይ ኣብ ጎቦታታ ንምሕኳር፣ ኣብ ግዜ ክረምቲ ድማ ኣብ በረድ ንምንሽርታት ብዝደልዩ በጻሕቲ ወትሩ ዝተጨናነቐት ከተማ ብምዃና፣ ኣብ ከተማ ኩንስታውን እተሕልፎ ነፍሲ ወከፍ መዓልቲ ናህሪ ክብሪ ዋጋታት ዝረኣዮ እዩ። መብዛሕትኦም ኣባይቲ እታ ከተማ ንበጻሕቲ ማእከል ገይሮም ዝተሃንጹን ብኣዝዩ ክቡር ዋጋ ንኣጋይሽ ዝካረዩን እዮም። ነበርቲ እዛ ከተማ ቅልል ዝበለ ህይወት እዮም ዝፈትዉ። ናይ ዕረፍቲ መዓልቶም ኣብ ገማግም ቀላይ ዋካ ቲፑ ስፖርት ብምስራሕ ወይ ድማ ብእግሮም ዎክ ብምግባር እዮም ዝጅምርዎ። እዚ ድማ ነቶም ካብ ብዙሓት ሃገራት ዝተኣኻኸቡ ነበርቲ እታ ከተማ ጽቡቕ ገይሮም ንኽፋለጡ ዕድላት ይፈጥረሎም። ኣብ ሰዓታት ድሕሪ ቀትሪ ኸኣ ካፈታትን ሬስቶራንታትን እታ ከተማ ሰብ ክመልኡ ይጅምሩ። ነበርቲ እዛ ከተማ ምቁር ወይንን ተጠቢሱ ዝቕረብ መግብን ብብዝሒ እዮም ዝፈትዉ። ናብ ከተማ ኩንስታውን ምስ እትመጹ ነቲ ፍሉይ ጣዕሚ ከም ዘለዎ ዝንገረሉ ብዙሕ ጻዕቂ ህዝብን መስርዕ ሪጋ ዓማዊልን ዝረኣዮ ፈርግ በርገር ዝበሃል መግቢ እዛ ከተማ ከይጠዓምኩሞ ከይትምለሱ። መዕረፊኹም ኣብ ማእከል እታ ከተማ ምስ ዝኸውን ፓርኪን እትገብሩሉ ቦታ ክትረኽቡ ክትሽገሩ ስለ እትኽእሉ መኪና እንተዘይተኻረኹም እዩ ዝምከር። ነቲ ኦርባስ ዝበሃል ምቹእ ግን ከኣ ሕሱር ኣገልግሎት መጓዓዝያ ኣውቶቡስ ከኣ ክትጥቀሙ ትኽእሉ። ናይ ኒውዚላንድ ጻንሖትኩም ቅድሚ ምዝዛምኩም ግን ካብ ከተማታት እታ ሃገር ውፅእ ብምባል ነቲ ብብዙሓት ወገናት ሻምናይ ኣደናቒ ቦታ ዓለምና ተባሂሉ ዝጽዋዕ ሚልፎርድ ሳውንድ ዝተሰመየ ንምእማኑ ዘጸግም ተፈጥሮኣዊ ጽባቐ ዝሓዘለ ቦታ ምብጻሕ ከይትርስዑ። ነቶም ኣብ 2010 ከምኡውን 2011 ዓመተ ምህረት ዘጋጠምዋ ንምብዛሕትኡ ክፋል እታ ከተማ ዘዕነዉ ክልተ ምንቅጥቃጣት ምድሪ የሕሊፋ ደጊማ ንኽትነብረላ ምችእቲ ተጌራ ዝተሃንጸት ክራይስት ቸርች ከተማ ብሰንኪ ዘለዋ ብዝሒ ኣትክልትን መናፈሻታትን ናይ መናፈሻ ከተማ ተባሂላ እያ ትጽዋዕ። ኣብ ደቡባዊት ደሴት እያ ትርከብ። ብሒዛቶም ዘላ 390,000 ዝበጽሑ ነበርቲ ዝዓበየት ከተማ እታ ደሴት እያ። ኩነታት ኣየራ ንኽትነብረሉ ተሰማማዒ፣ ጽርግያታታ ድማ እግሪ ጉዕዞ ንምግባር ምቹኣት እዮም። ኣብቲ ብማእከል እታ ከተማ ዝሓልፍ ሩባ ኣቨን ምጅላብ፣ ኣብ ሰፊሕ ጎላጉል ሃግሊ ፓርክ ዎክ ምግባር ከኣ ንነበርታ ፍሉይ ተምሳጥ ዝፈጥረሎም እዩ። ኣብዛ ካብ ቀርኒ ኣፍሪቃ ኣስታት 14,000 ኪሎ ሜትር ርሒቓ ኣብ ጫፍ ክፋላት ዓለምና እትርከብ ኒውዚላንድ ሓበሻ ይህልዎ እዮም ኢልኩም ሓሲብኩም ዶ ትፈልጡ? ሓበሻ ደኣ ኣበይ ከዘየሎ ዶ በልኩም? ብመሰረት ኣብ 2023 ዓመተ ምህረት ዝወፀ ጸብጻብ ዝሕብሮ ኣብ ኒውዚላንድ ኣስታት 2,715 ኤርትራውያንን ኢትዮጵያውያንን ዘለዉ ኮይኑ ካብኦም እቶም 567 ብዝተፈላለዩ ኣገባባት ናብታ ሃገር ዝኣተዉ ኤርትራውያን እዮም። መብዛሕትኦም ድማ ኣብ ከተማ ኦክላንድ ከም ዝነብሩ እዩ ዝሕበር። እቶም ዝተረፉ ድማ ኣብ ከም ዌሊንግተንን ክራይስት ቸርችን ዝኣመሰላ ከተማታት ማሕበራትን ሃይማኖታውያን ውድባትን መስሪቶም ከምኡ እውን ንማሕበረሰብ ኒውዚላንድ ምስ መግብታት ሃገርናን ባህልናን ዘላልዩ ኣብያተ መግብታት ከፊቶም ብስኒት ይነብሩ። ወላ ደኣ 85% ካብ ህዝቢ ኒውዚላንድ ኣብ ከተማታት ዝነብር እንተኾነ እቲ ኣውራ መንነት እቲ ሃገር ግን ኣብቲ ጸጥታ ዝዓብለሎ ሰፊሕ ገጠራዊ ከባቢታት እቲ ሃገር እዩ ዝረአ። ኣብ ገጠራት ኒውዚላንድ ሓደ ሓረስታይ ብኣሽሓት ዝቑጸሩ ኣባጊዕን ሰፊሕ ናይ ሕርሻ መሬትን ክውንን ንቡር እዩ። ኒውዚላንድ ልዕሊ 10 ሚልዮን ከብትን ልዕሊ 5 ሚልዮን ኣባጊዕን ዘለዋ ሃገር ብምዃና ጽላት ሕርሻ ዓንዲ ሕቖ ቁጠባ እታ ሃገር እዩ። ነዚ ኩሉ መጓሰ ኣባጊዕን ከብትን ግን ሓረስታይ በይኑ ከማእዝኖ ኣጸጋሚ እዩ። ተራ ናይቶም እሙናትን ስልጡናትን ኣኽላባት ድማ ኣብዚ እዩ ዝረአ። ሓረስታይ ኣብ ሓደ ቦታ ኮይኑ ብፊስካ ወይ ብኻልእ ፍሉይ ምልክት ትእዛዝ የመሓላልፍ። እቶም ኣኽላባት ድማ ናብ ኩሉ ቦታታት እንዳዞሩ ካብ በዓትታት እንዳውፁን ነተን ጥሪት ናይ ምእካብ ሓላፍነት ይዋፅኡ። ወላ ደኣ ህይወት ገጠራት ምትሕልላይን ማሕበራዊ ዝምድናታትን ዘለዎ እንተኾነ ካብ ሰብን ከተማታትን ርሕቕ ኢልካ ኣብ ህድእ ዝበለ ከባቢ ዝንበር ብምዃኑ ግን ንሓደ ሰብ ዝለመደን ጽምዋ ዘይፈቱን ዓይነት ሰብ በዳሂ ክኸውን ይኽእል እዩ። ይኹን እምበር ንጹህ ኣየርን ሰላማዊ ህይወትን ክመርሕ ንዝደሊ ሰብ ገጠራት ኒውዚላንድ ፍጹም ኣበር ዘይርከቦ እዩ። ኒውዚላንድ ኣብ ትሕቲ መግዛእቲ እንግሊዝ ቅድሚ ምእታዋን ነዚ ናይ ሎሚ ስማ ቅድሚ ምሓዛን ኣውቴሮባ እያ ትበሃል ነይራ። እዚ ኣጸዋውዓ ክሳብ ሎሚ ብዜጋታታ ኣብ ጥቕሚ ዝውዕል ስም እዩ። ሎሚ ኒውዚላንድ ብዓለም ደረጃ ትፍለጠሎም ብዙሓት ከባብያዊ መጸውዒታት ኣለዋ። ምስጋና ንተጻወቲ ራግቢ ክለባታን ነቶም ካብቲ ማሕበረሰብ ዝወፁ ኣባላት ፓርላማን መግለጺ ጥንታውያን ህዝባን ዝኾነ ሃካ ተባሂሉ ዝፍለጥ ጭደራን ሞካ ዝበሃል ናይ ገጽ ውቃጦን ቀንዲ መለለይታት እቲ ሃገር ክኾኑ በቒዖም ኣለዉ። ሃገራዊት ምልክት እንስሳ ሃገረ ኒውዚላንድ ኪዊ እትበሃል ዘይትበርር ዑፍ እያ። በዚ ምኽንያት ኣብ ዝኾነ ክፋል ዓለም ዝርከቡ ኒውዚላንዳውያን ገዛእ ርእሶም ኪዊስ ብምባል እዮም ዝጽውዕዋ። ኣብ ምዕራባዊ ዓለም ኒውዚላንድ በቶም ኣብታ ሃገር ዝተሰርሑ ዓበይቲ ፊልምታት እውን ትፍለጥ እያ። እተን The Lord of the Rings ከምኡ እውን The Hobbit ዝተሰመያ ህቡባት ፊልምታት ዓለምና ኣብ ኒውዚላንድ እየን ተቐሪጸን። ብፍላይ እቲ እተን ፊልምታት ዝተሰርሓሉ ለምለም ጎልጎል ገጠራዊት ዓዲ ሆቢትን ክሳብ ሎሚ ንበጻሕቲ ክፉት ኮይኑ፣ ነታ ሃገር ድማ ጽንጽዋይ ዝመስል ኣደናቒ ግርማ ከም እትለብስ እዩ ገይርዋ ዝርከብ። ኒውዚላንድ ዋላ ደኣ ብብዙሓት ወገናት ምድራዊት ገነት ተባሂላ እትግለጽ ሃገር እንተኾነት፣ ህይወት እዛ ሃገር ግን ከምቲ ዝውረየሉ ዕንቅፋት ዘይብሉን ፍጹምን ኣይኮነን። ከም ኩለን ሃገራት ኒውዚላንድ እውን ናይ ገዛእ ርእሳ ብድሆታት ዘለዋ ሃገር እያ። እቲ ዝዓበየ ብድሆ ኒውዚላንድ ካብቲ ካልእ ዓለም ዘለዋ ርሕቀት እዩ። እዚ ምርሓቕን ምንጻልን ድማ ኣብቶም ካብ ካልኦት ሃገራት እተእትዎም ፍርያታት ወጻኢታት መጓዓዝያ ብምውሳኽ ንኒውዚላንድ ሓንቲ ካብተን ብኽብሪ መነባብሮ ዝፍለጣ ሃገራት ክገብራ ዝረአ። ኣብ ኒውዚላንድ ዋጋታት ክራይ ገዛ፣ ወጻኢታት ኣስቤዛን ዋጋ ዝሽየጥ ኣባይትን ኣዝዮም ልዑላትን ዘይልከፉን እዮም። ነዚ ልዑል ወጻኢታት ዋጋ መነባብሮ ምስቲ ኣብታ ሃገር ንሰራሕተኛታት ዝኽፈል መጠን ደሞዝ ምስ እተነጻጽሮ ኸኣ ውሑድ ክበሃል ዝከኣል እዩ። እዚ ድማ ንብዙሓት ዜጋታት እታ ሃገር ገዛ ክራይ ክንከፍል ዲና ንሰርሕ ዘለና ዝብሉ ሕቶታት ከለዓዕል እዩ ገይርዎም። በዚ ምኽንያት ብርክት ዝበሉ ዜጋታት ኒውዚላንድ ዝሓሸ ደሞዝ ንምርካብን ካብቲ ኣብታ ሃገር ዘሎ ክብሪ መነባብሮ ንምህዳምን ናብ ሃገራት ኣውስትራልያ፣ ኤውሮጳን ኣሜሪካን ክስደዱ ካብ ዝጅምሩ ውሑድ ዘይኮነ ግዜ ተቖጺሩ ኣሎ። እዚ ፍልሰት ዓቕሚ ሰብ ድማ ነታ ሃገር ዓቢ ስግኣት ክኾና እዩ ተራእዩ። ነዚ ዝኸውን መፍትሒ ግን ኣይሰኣነትን። ነተን ዜጋታታ ዝሃደሙለን ነፈርቲ ክምለሳ እንከለዋ፣ ተመሳሳሊ መጠን ዓቕሚ ሰብ ብምጽዓን ዜጋታት ኣሜሪካን ኤውሮጳን፣ ብፍላይ ድማ ዜጋታት እንግሊዝ ናብ ሃገራ ከም ዝኣትዉ ትገብር። ምኽንያቱ ኒውዚላንድ ማዕረ ክንደይ ካብቲ ካልእ ዓለም ተነጺላ ኣላ፣ ማዕረ ክንደይ ክብሪ ዋጋ መነባብሮ ዘለዋ ሃገር እያ ብዘየገድስ፣ ንጹህ ኣየር ንዝናፈቐ፣ ተፈጥሮ ንዝፈቱን ብዓቢኡ ኸኣ ሰላም ንዝደለየ ሰብ ኣብ ጫፍ ምድሪ እትርከብ ህያው ገነት እያ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ኒውዚላንድ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።